ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዝበልናዮ ትሕዝቶ ሒዝና ተራኺብና ኣለና። ሰናይ ምክትታል ክኾነልኩም እናተመነና ናብቲ መደብ ከነስግረኩም ኢና። ተኸታተሉ። ቅድሚ ወርሒ እየ ዝፈልጦ። ሓደ ወሊደ ካብ በዓል ቤተይ ተፈላለየ ዝነብር ምዃነይን ትሑት መነባብሮ ከም ዘለንን ነጊረዮ። ንሓዋሩ ክኾነኒ ከም ዝኽእል ድማ ገሊጹለይ። ርክብ እውን ፈጺምና። ድሕሪኡ ሽታ ማይ ኮይኑኒ። በዓል ሓዳር ምዃኑ ግን ብወረ ሰሚዐ። ኣወዳት ኣይእመኑን እዮም እሞ ኮነ ኢሉ ኣደናጊሩኒ ዶ ይኸውን ወይስ በዓል ክጽበዮ? ኢላ ዝሰደደትልና ፋኖ ካብ ኣስመራ እያ። ንፋኖ ስለቲ ተሳትፎኣ እናመስገና ንዘዳለናላ መልሲ ይስዕብ። እዛ መረባጽ እንድያ ትሃስየክን ዘላ። ኣብ ውሽጢ ወርሒ ናብ ርክብ ዘምርሕ ኣይነበረክን። ግዜ በሊዕኪ እንተትኾኒ ሎሚ ኣብ ወጥሪ ኣይምተሸመምክን። ክኾነኪ ስለ ዝበለኪ ዘይኮነ ምስ ኮነኪ መርከብ ክሉ ርክብ። ሓፈሻዊ ፍርዲ ደኣ ኣይወሃብን እምበር ኣወዳት ኣይእመንን እዮም ካብ ምባል ኣዋልድ ኣይልብማን እየን ምባል ይቐልል። ኩለን ደቂ ኣንስትዮ ክርድኦኦ ዘለወን እኳ ሳዕቤናት ጾታዊ ርክብ ካብ ነቲ ወዲ ተባዕታይ ነታ ጓል እዩ ዝያዳ ዝኸብዳ። ስለዚ ዝያዳ እምቢታ ከተስምዕ ዘለዋ ንሳ እያ። ደቂ ኣንስትዮ ብእዝኒ ዘይኮነ ብልቢ ከም ዝፍቀር ክስቆረን ኣለዎ። ልዕሊ ልሳን ተግባር ከም ዝዛረብ እውን ከስተውዕላ ይግባእ። ሓደ ወዲ ተባዕታይ ስለ ዝተዛረበ ዘይኮነት ብተግባር ስለ ዝረኣያ ጥራይ ክትኣምኖ ኣለዋ። ደቂ ተባዕትዮ 1100 መእመኒ ቃላት እዩ ዘለዎም። ደቂ ኣንስትዮ ድማ ነዚ ፈሊጠን ክዳለዋሉ ይግባእ። ተግባር እምበር ልሳን ፈጺማ ናይ እምነት ምስክር ኣይኮነትን። ንሱ ውላድ ይሃልኺ ኣየሃልኺ ርክብ ምፍጻም ጥራይ ስለ ዘገድሶ ብዛዕባኺ ከጽንዖ ኣይግደድን እዩ። ንስኺ ግን ብኣንጻሩ ርክብ ዘይኮነ ዝኾነኪ ሰብ እዩ ዘገድሰኪ ነይሩ። ስለ ዝኾነ ድማ ኮን ዶ ኾን ኢልኪ ናብ ርክብ ቅድሚ ምእታውኪ ብዛዕባኡ ከተጽንዒ ነይሩኪ። ተሃዊኽኪ ናብ ርክብ ምጉያይን ድሕሪኡ ኸዓ ሽታ ማይ ምዃኑን ግን ብዓቕሊ ዶ ክጽበዮ ካብ ምባል ንሕምቶ ዶ ሕተልኪ ክትመሃረሉ ጥራይ እዩ ዘለኪ። እቲ ዘገርም ብዙሓት ደቂ ኣንስትዮ ኣወዳት ኣይእመኑን እዮም። ንዓይ ከምኡ የጓንፈኒ ኢለ ኣይሓሰብኩን። ከመይ ኢለ እሞ ክጠርጥሮ? መእመን እንድዩ። ከምኡ ዝገብረኒ ኣይመሰለንን። ካልእን ይብላ። ግና ከምኡ ካብ ምባል ከይተረበጽካ ሚዛን ምውሳድ እዩ ዝምረጽ። እቲ እኾነኪየ ዝበለኪ ክኾነኪ ምስ ጀመረ ንርክብ ተርክብሉ። ይኹንኪ ኣይኹንኪ ብዘይገድስ ግን ናብ ዝብጻሕ ከይበጻሕኪ ንርክብ ኣይትተሃወኺ። ካብ ጌጋኺ እንተተማሃርኪ ንሓዋሩ ዘጣዕስ ተግባር ኣይኮነን እሞ ተማሃርሉ ጥራይ። ኣብ ሓደ መርዓ መኣዲ ተቐሪቦም ካብ ዝነበሩ ኣጓብዝ ኣዝዩ ገዚፍ ጣይታን ውሑድ ጸብሕን ምስ ተቐረበሎም ዝበሎ እዩ። "እሞ ጨውን በርበረን እምበር ኣዙሩልና" ኢልዎም ይበሃል። ሓደ ተምሃራይ ንሓደ "ሽጋራ መንሽሮ የስዕብ እዩ" እናበለ ዝጉስጉስ ዝነበረ ሓኪም ሽጋራ ከትክኽ ምስ ረኣዮ ዝበሎ፣ "ዋ ዶክተር ከይትምንሽር እባ" ኢልዎ ንብለኩም። ሰናይት "ሕጹይ መሓዛኺ ከመይ ይመስል?" ተባሂላ ምስ ተሓተተት ደቂቕ ምዃኑ ከተረድእ ዝበለቶ እዩ። እንታይ ኢላ መስለኩም? "ደርሆ ተኺባ መውሓጠቶ" ኢላቶ። እዚስ ሃየንታ ዶ ኣይኮነን? ሓደ ኣውቶቡስ ዝጽበይ ዝነበረ ሰብኣይ ኣብ ጎኖም ንዝነበረ መንእሰይ "ዝወደይ ተመሪዕኻ ዶ?" ኢሎም ምስ ሓተትዎ ከም ዘይተመርዓወ ሓበሮም። ጽንሕ ኢሎም "እንታይ ደኣ ትጽበ ኣለኻ?" ምስ በልዎም ወየ ወዲ ቅጭ መጺዎ "መኪና ጽበ ኣለኹ ቦ" ኢልዎም ንብለኩም። ሓደ ተሓዝ መዝገብ ኦርኒክ እናመልአ ንሓደ ሽምግል ዝበሉ ሰብኣይ "ኣቦ ኣበይ ተወሊድኩም?" ኢሉ ምስ ሓተቶ ዝሃቦ መልሲ እዩ። እንታይ ኢልዎ መስለኩም? "ኣብ ንእዲ" ኢልዎ። ሞት መናበርቲ ወዲ ሰብ እዩ። ሰብ ይውለድ፣ እቲ ናይ መጀመርታ መስርሕ እዩ። ይመውትካ፣ እቲ ካልእ ጫፍ መስርሕ ህይወት። ሞት ከጋጥም እንከሎ ጎኒ ጎኒ ዝስዕብ መርዲ እዩ። ንመቕርብን ቤተሰብን ብሰብ፣ ብቴሌፎን፣ ወረቐትን ካልእ መራኸቢ መንገድን ይሕበር። ኣብ ሕብረተሰብና ሞት ከጋጥም እንከሎ፣ ብፍላይ ኣብ ብሄረ ትግርኛ፣ መርድእ ናብ መቕርብ ብዓበይቲ ሰባት እዩ ዝለኣኽ። ኣብቲ ምንጋር እውን ናቱ ኣገባብ ኣለዎ። ኣብ ርሕቕ ዝበለ ከባቢ መርድእ ከብጽሕ ዝኸደ ሰብ ናብቲ ዝኣተዎ ገዛ ሱቕ ኢሉ ሓዲሩ፣ ንግሆ ብመንገዲ ጎረቤቱ ወይ ካልእ ቀረብቲ እዩ ዘርድእ። እዚ ስዒቡ ዝቐርብ ኣጋጣሚ ግን ካብዚ ዝጠቐስክዎ ፍልይ ዝበለ ኮይኑ፣ ነታ መርድእ ዝተቐበለት ስድራ ዘሕዘናን ዘቖጥዓን እዩ ነይሩ። ኣብ ሓንቲ ካብዘን ከተማታት ሃገርና እዩ። መዋታይ ብርሃነ እዩ ስሙ። ኣብታ ከተማ 15 ኪሎ ሜተር ርሒቓ ኣብ እትርከብ ዓዲ እዩ መይቱ። መርድእ ካብታ ዓዲ ናብቲ ከተማ ብምምጻእ፣ ናብታ ዝቐረበት እትበሃል ቤተሰብ፣ ማለት ሓትንኡ ንብርሃነ፣ ናብ ወይዘሮ ኢለን እዩ ተላኢኹ። ወይዘሮ ኢለን ሓዘና ከቢድ እዩ ነይሩ። ብርሃነ እቲ እትፈትዎ ወዲ ሓብታ ኣብ ንኡስ ዕድሚኡ ብሓደጋ ምሟቱ ዝያዳ ኣጉሃያ። ድሕሪ ምንጋር መርድእ፣ ሓዘንተኛታት ንቐብሪ ከርክቡ ሸበድበድ በሉ። ገለ ዘይሰምዑ ሰባት ካብ ቀብሪ ከይተርፉ ድማ ናብ ቤተሰብን ፈተውትን መልእኽቲ ተሰዲዱ። ኢለን ንወይዘሮ ዛፉ ሰይቲ ሓዋ እያ። ስለዚ ንብርሃነ ዋላ መቕርቡ ኣይትኹን፣ ዘማ ሓዋ ስለ ዝኸውን ዘሎ፣ ከም ሓብቲ ሰብኣያ መጠን ክትቀብር ስለ ዘለዋ፣ ንዛፉ ቆልዓ ለኣኹላ ተባሂሉ። ንግሆ ኣብቲ ኢለን መርድእ ዝተነግረትሉ መዓልቲ ድማ፣ ክልተ ቆልዑ ናብ ገዛ እንዳ ዛፉ ተላእካ። ቆልዑ ካብ ገዝአን ብሚኒባስ ኣብ ከባቢ እንዳ ዛፉ ወሪደን። ናብቲ ገዛ ኳሕኲሐን ብምእታው፣ "ኣደይሲ፣ ኣደይሲ፣ ብርሃነ መይቱ፣ ናብ ቀብሪ ንዓዲ ንኸይድ ኣለና፣ ንዕናይ ኢላትኪ" ብምባል መርድእ ነገራ። ዛፉ ርእሳ ሒዛ "ኡይ" በለት። ኣብ ዓራት ዝነበሩ ደቃ ተንሲኦም ዝኾነቶ ሓተትዋ። "እውያኒ ተካል፣ ኣታ ብርሃነ ሓወይ መይቱ ይብላ ኣለዋ እዘን ቆልዑ፣ እውያኒ" ዝርንዛሕ እናነበዐት ንደቃ ነገረቶም። ኣስዒባ ድማ፣ "ወይ ስጋ ቀሊሉ፣ ሎምስ ካብ ቆልዑ፣ ወይ ንዕቀት፣ ወይ ንዕቀት" ብምባል ዘብክያ ዝነበረ ክልተ ነገር ምዃኑ ኣተንበሀት። ደቃ ንኣሽቱ ኣኮኦም ምሟቱ ምሒር ሓዘኑ። ደድሕሪ ኣዲኦም ከኣ ብኽያት ተተሓሓዝዎ። መርድእ ዘምጽኣ ቆልዑ ንተወሳኺ ሕቶ ዕድል ከይሃባ ናብ ዝመጽኦ ተመልሳ። ጎረባብቲ ብኽያት ሰሚዖም ናብ እንዳ ዛፉ መጹ። ብርሃነ ተባሂሉ ይብከ ስለ ዝነበረ ኸኣ፣ ካብ ንእሽቶ ሓው ዛፉ ዝቐርብ ብርሃነ ዝበሃል ካልእ ይፈልጡ ስለ ዘይነበሩ፣ ሓው ዛፉ መይቱ ብምባል ንሶም እውን ገጾም ከደኑ። ኣጋጣሚ ኮይኑ ብርሃነ ቅድሚ ሳልስቲ ናብቲ ገዛ መጺኡ ነይሩ። ደሓር እዩ ናብ ዓዲ ኸይዱ። ብርሃነ ካብ ዓዲ ክመጽእ እንከሎ፣ ሓንሳብ ናብ እንዳ ሓዉ፣ ሓንሳብ ከኣ ናብ እንዳ ሓብቱ እናተኣለየ እዩ ዝበጽሕን ኣብኡ ዝቕንን። ጎረባብቲ ካብ ኩሉ ዘጉሃዮም እንተነበረ ግን እቲ ናይ መርድእ ኣገባብ እዩ። ሓዋ ዝኣክል መይቱስ ብቖልዓ ገይሮም የርድእዋ እናበሉ ብዙሕ ሓረቑ። ዛፉ እቲ ተግባር ሓዋን ሰይቲ ሓዋን ማለት ኢለን ምስ ሰብኣያ ዝገበረቶ ምዃኑ ብምእማን ኣዝያ ሓረቐት። ጎረባብቲ ቀብሪ ንኸይድ ኣለና ስለ ዝበልኣ ግን ቀባሮኣ ሒዛ ናብ እንዳ ሓዋ ብምኻድ ምስኦም ክትቀብር ከም ዘይብላ ወሰነት። ስለዚ ደቃ እኹላት ስለ ዝነበሩ ምስ ጎረባብቶም ኮይኖም ብኮንትራት ሚኒባስ ከምጽኡ ለኣኸቶም። ክሳብ ደቃ ሚኒባስ ሒዞም ዝመጹ ኸኣ ኣንስቲ ዘድሊ ነገር ኣማልኣ። ሚኒባስ መጽያ፣ ቀባሮ ተኣኻኺቦም ናብ ዓዲ ተበገሱ። መበቆል ዓዲ ዛፉ ካብታ ከተማ ኣስታት 20 ኪሎ ሜተር ንሰሜን ኮይኑ፣ ምስቲ መጀመርያ ዝጠቐስናዮ ዓዲ ናይ ኣስታት 7 ኪሎ ሜተር ፍልልይ ኣለዎ። ቀባሮ ካብ ከተማ ተበጊሶም ናብ ማእከል ዓዲ ኣተዉ። ናብ እንዳ ዛፉ ኸኣ ኣምርሑ። ካብቲ ዓዲ ዝወጹ ሰብኡትን ኣንስትን ተዘይኮይኖም ዝኣትዉ ይረኣዩ ነበሩን። ንዛፉ ዘሰንያ ቀባሮ እናበኸያ ሒዘንኣ ናብ ገዛ እንዳ ዓለቦኣ ኣተዋ። ኣብ ገዛ ብዘይካ ሓንቲ መርዓት ካልእ ኣይነበረን። ነገሩ ደንጸዎም። ካብ መጀመርያ እውን እናተጠራጠሩ እዮም ኣትዮም። ኣብ መወዳእታ ግን መዋታይ ብርሃነ ሓዊ ዛፉ ዘይኮነስ፣ ብርሃነ ወዲ ዘማኡ ንሓዋ፣ ማለት ንኢለን ወዲ ሓብታ ከም ዝኾነ ፈለጡ። ስድራ ዛፉ ወላ ብርሃነ ሓዋ ከይተረፈ ናብ ቀብሪ ብርሃነ እዮም ከይዶም፣ ናብ ጎደቦ ዓዲ። ስለዚ ቀባሮ ኩነታቱ እናርመሞም ነታ ዝሓዘቶም ሚኒባስ ናብቲ ዓዲ ገጻ ከም እተምርሕ ክገብሩ ግድን እዩ ነይሩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ዘለኩም ነቐፌታ ካብ ምጽሓፍ ድሕር ኣይትበሉ። ሕተቱና፣ መልሲ ካብ ምቕራብ ኣይንድሕርን ኢና። ላይክ ኤንድ ሳብስክራይብ ኣይትረስዑ። ስለ ምክትታልኩም ነመስግን። ደሓን። ደሓን ቀንዩ።